ገድሊ ቅድሚ ንሜዳ ምውፅኦም ዝነበረ ደርፍታት ዝሑል እዩ ነይሩ። ንኣብነት ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይተሃቦ ዋጋ ከምዚ ነይሩ። ሜዳ እቱ ምስ በልኩም ግን ነዚኣ ከቐልጥፋ ዝኸኣለስ እንታይ ኮን ይኸውን? እዚኣ ትገርመኒ። ብዝሑል ተበጊስናስ ኣብ ሜዳ እንታይ እዩ ነቲ ቴምፖ ኣቐልጢፍዎ? ከባድ ሕቶ እንድያ እዛ ናይ ማይናስ። ግን ብሓንቲ ቃል ክትምልሳ ትኽእል ኢኻ። እቲ ሽዑ ዝነበረ ዕድመን ወንን፣ እቲ ዕድመ ናይ መንእሰይን እቲ ወንን ዝካየድ ዝነበረ ጸወታታት ናይ ጓይላ ናይ ኩሉ ብሄራት ማለት እዩ። ሕጂ እንድሕር ኣዝሒልካዮ ገዲፎሞ እዮም ዝወፁ። ናይ ግድን። ስለዚ ስፒድ ኦፍ ላይት ክትገብሮ ኣለካ። ጥዋዕ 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 ጥዋዕ። ናይ ብሓቂ። ምኽንያቱ ኣብ ጥቓ ተኹሲ ኾንካ ትደርፍ እንተለኻ ግድን ኢኻ ዓው ክትብል፣ ግድን ኢኻ ክትቅልጥፍ። ኣብ ዝሑል ኩነታት ከኣ ትዝሕል። ብኸመይ ተረጋግጾ? ኣብ ሜዳስ እንታይ ኮይኖም እዮም ቀልጢፉ? ሽዑ ናጽነት ከይከውን ተጸቢናዮ። ርእይ ተበልካስ ኣብ ናጽነት ሽዑ ኣብ ጎላጉል ሳሕል ኣብ ማዕደሪኤኪ ምልታሪ ክዳን። ስለዚ ኩሉ ግዜ ከምኡ እዩ። እንተ ሃዲእካ ትሃድእ፣ ሙዚቃ ከምኡ እዩ። ሕዙን ሰብ ኩሉ ግዜ ይቋዝም። ስለምንታይ ደን ኣብ ቀብሪ ዶ ቅልጡፍ ድበኽያ ኣለዋ እየን? እውይ፣ ኣተወስታዊ ኣይከውንን እዩ። ከከም ኩነታቱ ኢኻ ትኸይድ። ንሓንቲ ሰበይቲ፣ "ዋ፣ ኣንቲ ናደይ ትዕበ፣ እዞም ተጋደልትስ እንታይ ኮይኖም እዮም? እዚ ጓይልኦምሲ ቅልጡፍ፣ ቅልጡፍ፣ ቅልጡፍ" ምስ በልዋ፣ ኣምሓሩ ከይመጽዎም ኣርእይ፣ ኣርእይ፣ ኣርእይ ኣቢሎም ክኸዱ። የቐንየልና።